سلام تختتلتنا زي channel كما يكنيكم لومي حانتا قداسي تمرتينا غنمهار زيا تمرت زيا ندك نسيا تملكت دك تبعت يوم كنفلطو لنا ناي لومي تمرتي كمي غير كنتودي افقرت تويا يكونن زين ناي لومي حمش نطبتات ندحر ديا استوعيلنا لن التتفتويون مسوق قصل خليه زين حدارين مصاي كونني زبل كودون قد يفك خيد زخلو لمن قدلو بفلاي دما تنطبتات كلن كنرينا أقدس بوتال لون أبزناتنا حبرتسب سلازي ناتردع كنديو كي تردع كنت كتقبرو خلاغن زين نشتي قال تلخي بحجي إذن قرات توقيت كيو صبونا يفارق عزو كيلو كيخد عباين دعر خوين كدما دروق نحجي سب كيدون تنيرو كاب هيوتكي كتستوعل لك زين نطبتات دياتن بقدي حاديا اللابو سلازي انتا كنرينا كل جزء تنقاقا قداس سلازخونه دحار مسمص كاب صقم مجمريا اتصقمات على ليخا كتوغدون تجميركا تيوتون نامقرك خيد خل سلازي كينا واحكو قطابت تمرت خوسكمي امبار ارس تمرتنا نايلو متعمتي كونت النسخه 5 reasons men dump their girlfriends حمشت مغنياتات اودات نتنافقرتهم قديفهم نابكالو زخدولو مغنيات يا تبل سلازي كساب مودات تصنيلنا انت تخاتاتيلنا بزح كنمهار نخل از تمرت زدما مسانا قصل زخل تمرتيو قطر حدا learn to listen زيارات دقنشا مالتيو you have to listen to your man يبلو قداماي دقنشتيو كسمعاكم زلوان نفلتينا بزي قدسكا دقنشتيو زدليكن نجر امزراب ايتسنفان يخن تزارب يخن بتخوين بتي اموداتا زي زارب اكال من يفتحدار اتسبعي ويتوديو من البعد تقول نورمال اندحر خوينا نورمال قالون دليتاتا كتقلص اقام يبلا كاب نورمال حلف إلى تزارب تخوينا قد نسات راح تزارب تودي نكزارب عدل يبلون إذا مالت قن تودي زرب يبلون ويكزارب عيدلن مالت هيكونن عدل سلزي وهابو خون خليو طيب لنا له when a man wants to say something give him a chance to speak and listen what he has to say كم قال أقاطعم خوينو تودي ويتسبعي كزارب تدليو بستخالة متن نخزارب عدل كتبيو علكي مخنياتو عدل كتبيا لك ترايدي كونس نتز زاربه زلخه سنيل كامسمع كدليو مخنياتو اندحر قصالي كزارب زي كلن زي تسمعيو اندحر خوينكي ابقلا قاطامي كال تسمعون نخزارب عدل تبان سب ترغيبو بزي قال عالم نابا كخيد خيلي مخنياتو اتليست حدا سب زقدسو سلازرخبه ازيا بطعم مستوعات زليا Men also do have opinions and it hurts when we were made to feel like our opinion doesn't matter. بزعبا استفل عليهم نقرات بهيوت بزعبا أزبيزاديو بزعبا هيوديو بزعبا قلديو أوداتون رئيتو اللواميو من البعض شوبينج مسكتكا تا تودي كل جزء تا نا شوبينج كارت وي تا نا شوبينج عربية دفيوز خيد زي زعرب رئيتو زي بلو خينو كقرب خيليو سلامنتاي كم خينو كتستوعل لك من البعض تشقق مساخص عليه كون خيليو إذا مالت كن رئيتو يبلون وي كزارب عقمي يبلون وي ريتو كسمع دس هيبلون مالت هيكونن حدا جزء كتستوعل لك التونس زبلون من البعض نعخي جيجا وي زي تكم كمسلكي خلين عقنا قداسيو سلازي انتخيلكي نتنا تريتو مسمعون عقداسيو كل جزء عشش الكنات كتراي تقبر انت لغي حدا معاتي صعبين كهلوا يخلي مغنياتو انها تدمر سلازي قيد مالتي كال مبزحتهم دكنسيو أبيبوتهم ويعطي زلوان فقر دي حرارهم بستخالة متن نسون نسان كوينهم زمرحو هيوتيوم زدليو بستخالة متن ناتسنت كاب كالوت من البات أبواب بلح كون خل حفتان فعتقد كون خل حوان فعق كون خل محازوتا كون خلو قدامي ودي مساخن تلو خوينو نايكلتهم هيوت كون إيز مرز اتي نكح ود مالتي اتليست نهاجرت زي ما حضركو نهيوتيسي نزا فقرين هيوتينس كم حضر يقيل يزبل امنات هالو زي حجي اب تحت خوينا رياينا قد حنتا قد داسيت بقتايا ابا ودات كزرب كله مالتي قطر هذا يزيا تاي لا قداميتي دكنستيو مسمع كم مهارات لوني الناس انا قطر خلتخه كمن كسمعا خاكفلط خلالون كند منتاي كسمعا كم زلون كاكفلط اللون مسمع انت تباهيلو كابت مصامدا عركا سبايا يخسمع زلوا حدا غزي كند كنستيو كاب كالوت منጭታት زياده
ክሰምዓ ይረኣያ እዚ ድማ እንታይ እዩ men do understand that you need contact ደቂ ተባዕትዮ መብዛሕትኡ ግዜ ንስኺ ምስ ካልኦት መሓዙትኪ ኣሕዋትኪ ቤተሰብኪ ስድራኺ ኣዴኺ ሓፍትኺ ክትራኸቡ ከም ዘለኪ ይርዳዓና እዩ ንፈልጥ ኢና ወዳት ምስ ካልኦት ታጓልሲ ምስ ካልኦት ኮንታክት ክህልዋ ከም ዘለዎ ንፈልጦ ንቕበሎን እዩ ምክንያቱ ንሕና እውን ምስ ዕሩኽትና ኮንታክት ክህልወና ስለ ዘለዎ እቲ ፀገም ግን ኣበይ ዝመፅእ but don't let your single girlfriends እተን ትረኽብየን ዘለኻ ኣዋልድ ወይ መሓዙትኪ ንሳተን ኩሉ ኣብ ገዛኽን ኣብ ውሽጥኽን ዘሎ ቀሊዕኪ ንዓና ይትሃብየን እሱ ጥራይ ዘይኮነ እቲ ንሰን ዝህብኦ ምኽሪ ኣንፂኺ ግን ነቲ ወዲ ከተጨናንቕዮ የብልክን ምክንያቱ ሓደ እንታይ ዓይነት ሰባት ክትረኽቢ ዘለኺ ምስትውዓል የድሊ እተን ትረኽብየን ዘለኻ ኣዋልድ ሲንግል ምስ ዝረኸብኦ ዝኸዳ ኣዋልድ ተኮይነን ወይ እውን ንበዓለን ፈቲነን ዘይሰለጠን እንድሕር ኮይኑ ማለት ዘይሰለጠንሲ ሓደ ፅቡቅ ሓዳር ዘይመርሓ እንተኮይነን ካብአን ምኽሪ ክትወስድ ከለኻ ኩሉ ግዜ ጥንቃቐ የድልየኪ እዚ ጥንቃቐ የድልዮ እዩ ምክንያቱ ፍቅሪ ብተግባር እምበር ብቲዮሪ ጥራይ ኣይኮነን ሰባት ነቲ ፍቅሪ ክነብሩ ከለዉ ድሓር ካብ ፍቅሪ ኮፒ ኣይኮነን ካብ ካልእ ሰብ ዝኾነ ዓይነት ፍቅሪ ናይቶም ክልተ ናቶም ቀመም ኣለዎ ናቶም ኣገባብ ኣለዎ ናይ ግድን ኣይኮነን ናይ ካልኦት ሰባት ኣብ ሂወትካ ክሰርሕ ስለዚ ምስ መሓዙትኪ ብፍላይ ምስተን ተኣምየን ገለ ልብኺ ከፊትክ ክትዕልል ትኽእል ኢኺ እቲ ሕቶ ግን ንሳተን ዝባኺ ምኽሪ 20% እንተበዝሐ ድማ 30% ጥራይ ክሰምዕዮ ዘለኪ 70% ንስኺ ምስቲ ዘለኪ ሂወትኪ ንዕኡ ዝያዳ ሓይሊ ክትበኽ ትክእልለኪ ካልኣይ ድማ እቲ ምኽሪ ካበይ ይመፅካ ምስትውዓል የድልዮ እንታይ ዓይነት ሰብ እያ እታ ምኽሪ ትበኪ ዘላ ናይ ብሓቂ ድዩ ሓልዮት ምክንያቱ ቀኒኣ እውን ንዓኺ ዘይጠቕመኪ ምኽሪ ትበኪ ክትህሉ ትኽእል እያ ብፍላይ እዚኣ ነጥቢ እዚኣ ብዙሕ ግዜ ካብ ደቂ ተባዕትዮ ብመንፅር መልእኽቲ ትመፀኒ እያ እተን ደቂ ኣንስትዮ ኣብ ሓዳር ኣብ ፍቅሪ ዘለኽን ብዝተኻለ መጠን ምስቲ ምሳኽን ዘሎ መፃምድቲ ክትመኽራን ክዝትያን ፈትና ኣብ ገዛ ዝተባሃለ ተወሳኺ እንታይ ኣሎ እተን ደቂ ኣንስትዮ ንመሓዙትክን ጥራይ ዘይኮነ ስድራኽን ድማ ምስ ስድራኽን በቃ ምስ ሓፍትኽንን ምስ ኣዴኽንን ኩሉ ትዕልላ ንእሽተይ ወላ ንእሽተይ ዝተዛረባ ኣብቲ ገዛ ዘጋጠመ ፀገም ንእሽተይ ወላ እውን እንተኾነ ቀጥታ ናብ ኣዴኺ ወይ ናብ ሓፍትኺ ይኸይድ እዚ ወይ ናብ መሓዛኺ ንሳተን ከዓ እንታይ ይብላ ኩሉ ግዜ ሕማቕ ናይቲ ሓዳርኪ ስለ ትነግሪየን ዘለኺ ዋላ ጥዑያ ተኾና ቀስ ብቐስ ነቲ ወዲ ፅልእ ክሓድረን እዩ በንፃሩ ንሳተን ዝበልኦ ንዑ ክትብልዮ ከለኺ ድማ ንሱ ጠቕላላ ክፀልአን ክርኤንን ክሰምዓንን ኣይክለልን እዩ ያ ምስትውዓል የድልያ ሽዑ እንታይ ኮይኑ ንስድራይ ዘይፈትዎኻ ይበሃል ኖ ከመይ ገይረ ክፈትዎ ፀላእቲ ከመይ ገይረ ክፈቱ ፅበየ ኣለኺ ኩሉ ግዜ ሕማቕ ናቱ እንድሕር ትነግሪየን ኣለኺ ሳተን ከዓ ብዛዕባኡ ሕማቕ ዝመኽራ እንተኮይነን ንሳተን ሕማቕ ክመኽራ ዝግድዳ ዘለዋ ዘዘጋጠመ ኣብቲ ሓዳር ሒዝኪ ስለትኸዲ ዘለኺ እዩ ትወዲ እውን ከምኡ ዝገብር እንተኮይኑ ኣብሶሉትሊ ሮንግ ንስኻ ንስኽን ብሓደ ክሳብ ዘለኹም ኣብታ ሂወት ቀዳሞት ሽግራትኩም ንስኹም ክዝትዩሉ ኣለኩም ካባኹም እንተወፅዩ ምናልባት ኣዝዩ ዓብ ነገር ተኮይኑ እምበር ንኣሽቱ ድስቲ ሓፀበለይን ዓራት ኣይንፀፈለይን ገዛ ይወልወለለይን ወይ ከዓ ቤዛ ይገበረለይን እዚ ንኣሽቱ ነገራት ተረዳዲኻ ክፍታሕ ኣለዎ ምክንያቱ ኣዴኺ ወይ ሓፍትኺ እውን ክትፈትሖ ይትኽእልኒ እያ እዚ ናይ ገዛኻ ነገር ብዝተኻለ መጠን ኣብ ገዛኻ እዚኣ ኣነን መፃምድተይን ዝያዳ ንጥቀመላ ፕሪንስፕል እያ ካብ ገዛኻ ዝወፅእ ፀገም መፍትሒ ይኮነን ዘምፃልካ ንዓኻ መሊሱ ፀገም ሒዙልካ ክመፅእ ዝኽእል ብዙሕ ግዜ ምናልባት ምስ እሙናት ኣዝዮም ተኣምኖም ሰባት ገለገለ ምኽሪ ክትዕልል ትኽእል ኢኻ ክፍትኢልካ ክትዛረብ ትኽእል ኢኻ እዚ ግን ብጣዕሚ ኣገዳሲ እንታይ ዓይነት ሰብ እያ እዛ ነዚ ትሰምዖ ዘላ ብዙሕ ግዜ ኣወዳት ከምዚ ዝመኽሩ ኣነ የጋጥሙን እዮም ኣብ ሓዳራት ናይ ደቂ ተባዕትዮ እተን ኣዋልድ ግን ብካልኦት ኣዋልድ ክፅለዋ ብዙሕ ግዜ ይሰምዕ ኢቭን ብስድራን በዲአን ብሓፍተንን ዝፅለዋ እውን ብዙሓት ከም ዘለዋ ብዙሕ መልእኽቲ እዩ ዝመፀኒ ክሳብ ሎሚ ኣይገበርኩሉን ቪድዮ ግን የግዲ ክገብረሉ ከም ዘለኒ ይፈልጥ ነይረ እንድሕር 10 ግዜ ናብ ስድራኺ ናብ መሓዙትኪ እንድሕር ኮንክ ትዛረብ ዘለኺ እንታይ ክብል ይሱ ኣነ ምስ ኣይኮንኩን ሓዳር ዘለኒ ኣነ እኮ ምስ እኩባት ናይ ደቂ ኣንስትዮ ሓዳር ገይረ ዘለኹ ምስ እኩባት ናይ ደቂ ኣንስትዮ ሓዳር ዝገበረ ወድኻ ሕጉዝ ክኸውን ኣይክእልኒ ምክንያቱ ያ ደቂ ኣንስትዮ ብዙሕ ኣበራት ኣብ ምውፃእ ክእለት ስለ ዘለክን ብሓፈሻ ኣነ ካብ ተመክሮ ናተይ ምስ ዕሩኸይ ክዕልል ከለኹ ብሓፈሻ ብምንም ተኣምር ኢና ስፔሲፊክሊ
ናይ ሓዳርካ ደገይ ተውፅን ኢኻ ንሳቶም ከም ኣነኹም ኣብ ገዛኻ ፀገም ክህልወካ ኢቭን ምስ ዓርክኻ ተባኢስካ ወፂኻ ኣለኻ ክትኮን ትኽእል ኢኻ ካልእ ርእሲ ክትዕልል ኢኻ ትመርፅ ዋይ ቱ ሪዝንስ ክልተ ምክንያት ኣሎ ሓደ እቲ ናትካ ኔጌቲቭ ኤነርጂ ናብቶም ኣዕሩኽትካ ክደፍኦ ይደልን ኢኻ ካልኣይ ድማ ካልእ ርእሲ እንታይ ኢልካ ፅቡቕ ሙድ ክመፀካ ይኽእል ካብ ነቲ ኣባኢሱካ ሕሪቕካ ዝወፀ ንዑ ትደግም መሊስካ ተሓርቕ ካልእ ርእሲ ትዕሊልካ ሓድሽ ሓሳብ ስለዝኾነ ነቲ ሙድ ናትካ ክዕርየልካ ይኽእል ስለዚ ካብ መሓዙት ካብ ካልኦት ሰባት ዝመፅእ ምኽሪ ብጥንቃቐ ክትቀበሎ ኣለክን ንዑ ሰሚዕክን ድማ ኣብ ገዛ ከይድክን ነቲ ወዲ ከምዚያ ትገብር ዘላ ኮስተኮ ከምዚያ ትገብር ዘላ ብከምዚኦም ገንዘቦም ዘመቃርዕዎ why do you care ሳቶም ናቶም ህይወት ኣለዎ ንስኺ ናትኪ ህይወት ይክህልወክ ዘሎ ምናልባት እታ ተማኽረክ ዘላ መሓዛ ፅባሕ ተመሊሳ ነታ ዓርኪ ከይትወስዶ እውን ክትጥንቀቕለክ ምክንያቱ ብዙሕ ግዜ ከም ዘጋጥመ እውን ስለዝተፃሕፈለይ ማለት እዩ ሳልሳይ keep a balance እታ ሳልሰይቲ ነጥቢ ባላንስ ወይ ከዓ ሚዛን ዘለዎ ናፅነት ክንዛረብ ከለና ናፅነታት ብዛዕባ ናፅነት ኣገዳሲ ነጥቢ እዩ ሓዳር ወይ ፍቕሪ ናፅነት ናይ ሰብ ዝግህዝ ተኮይኑ ክቐፅል ኣይክእልን እዩ እንተቐፂሉ እውን ማእሰርቲ እዩ ዝኸውን እዚኣ ክንፈልጥ ኣለና ሰባት ታጓል ናፅነት ክህልዋ ኣለዎ እቲ ወዲ እውን ናፅነት ክህልዎ ኣለዎ ግን ናፅነት ከዓ ቁሩብ ባላንስ ክህልዎ ኣለዎ ብክልቲኡ ዝረአ ቀዳማይ men want a growing woman ሓደ ወዲ ምስ ሓንቲ ጓል ክቐርብ ከሎ ምስ ሓንቲ ቆልዓ ኣይኮነን ዝቐርብ ዘሎ ማለት ቆልዓ እንተኮይና ኣይተሓዘላን እየ ክትብል ትኽእል ኢኻ ካብ 20 ዓመት ንላዕሊ ዘላ ጓል ኣብ ፍቕሪ ዘላ ግን ሓላፍነት ቤቢ ኣይኮነትን ወዲ እውን ቤቢ ኣይኮነን ስለዚ ክልተ እኹላት ሰባት እንድሕር ኮይኖም እኹል ሰብ እንታይ ይገብር ዘሎ ገለገለ ነጥብታት ባዕሉ ክውስን ባዕላ ክትውስን ክእለት ክህልዋ ክኽእል ኣለዎ ስለዚ ነፍሲ ወከፍ ደቂቕ ነገር ሒዝካ መፂኻ እዚ ከምዚ ድዩ እዚ ከምዚ እዚ ከመይ ኢልካ ከምዚ ቆልዓ ክትከውኒ የብልክን ምክንያቱ እቲ ወዲ ቆልዓ ክዕቢ ይኮነን ዝደሊ ዘሎ ምስኡ ሓሳብ ትማኸርን ናብ ሂወት ትሕግዞን ጓል እዩ ዝደሊ ዘሎ ስለዚ 10 ግዜ እንድሕር ፆር ተብዝሕሉ ኮይንኪ ሓንቲ ነፍሳ ትኽእል ሰብ ኮንፊደንት ጓል ተጋጢማቶ ካልኣይ ግዜ ክሓስብ ኣይኮነን ብኣኺ be careful that's very very important ስለዚ but one and that still has a place in her life ግን ናፅነት ክንዛረብ ከለና ኣመና ናፅነት ናይ ጓል ኣንስተይቲ እውን ፅቡቅ ኣይኮነን ገለገለ ደቂ ኣንስትዮ ኩሉ ነገር ባዕለይ ክገብሮ ክእል እያ ንክወዲ የድልየኒ እዩ ዝብላ ኣለዋ no problem ከም እንታይ ሕሪርኪ እቲ ዝመፀኪ ወዲ ንካልእ ዕላማ ጥራይ ክመፀኪ ዝኽእል ምክንያቱ ንስኺ ወዲ ኣድልየኒን ኢኻ 10 ግዜ ትነግሪዮ እንተለኺ ተድልየኒ ኢኻ ትብል ጓል ተረኺቡ ናብኣ ክኸይድ ምዃኑ ክትፈልጥ ክትክእል ኣለኪ እዚኣ ከተስተውዕሉላ ኣለክ don't come to a guy for every little thing ኣብታ ቀዳመይቲ ነጥቢ ዝኾነ ንእሽተይ ፀገም ምስ ኣጋጠመኪ 10 ግዜ ናብ ወዲ መመላስ ኣይደልን ካልእ ድማ 10 ግዜ ተፍቅረኒ ዲኻ ትፈትወኒ ዲኻ ከምዚ ዲኻ ትግደሰለይ ዲኻ ቅርፀይ ከመይ ኣሎ ተበላሽየ ደ ገፀይ ከመይ ኣሎ that's not necessary ኣድላይ ይኮነን እዚ ነገር እዚ 10 ግዜ ከምኡ ምባል መስትያት የለ መስትያት ምሽ ኣሎ ከም መስትያት ንላዕሊ ክኸሪ ይክእል እቲ ወዲ ፀኒሑ ማለት ቀፃሊ የፍቅረኪ ፅብቕቲ ኢኺ ክብላ ኣለዎ ወዳት ክንብል ኣለና እዚ የግዳስ እታ ጓል 10 ግዜ ምትእምማን ዘይብላ ተኮይና እዚ እውን ንባዕላ ንዑ ምስ ምህላዋ የተኣማምና የለን እዚ ከዓ ፅቡቅ ኣይኮነን ንዓ ስለዚ እታ ጓል ነፍሳ ኪላ ኮንፊደንት ክትከውን ኣለዋ ናታ ስራሕ ገለገለ ነገራት ባዕላ ክትውስን ዘይትኽእል 10 ግዜ ንዑ ተሓቲ ተኮይና ሓደ መዓልቲ ንሱ ካብቲ ናታ ሕቶ ክሃድም ክብል ካብኣ ንኽእለ ክውስን ንኽእል እዩ ጥንቃቐ ድማ የድልዩ but also avoid to tell the guy you could be perfectly okay without him ከምኡ ድማ ተን ኮንፊደንት ኢና ዝብላ ደቂ ኣንስትዮ ድማ ነቲ ወዲ 10 ግዜ ኣነ እኮ ስኻ ኣይተድልየንን ኢኻ ማለት ብቃል ቃል ዘይኮነሲ ኣነ ኩሉ ነገር ባዕለይ ክገብር ዝኽእል እየ ኩሉ ነገር ባዕለይ ዝኽእል እየ ድሕሪ ኢልክዮ እቲ ወዲ እንታይ ትብልየ ኣለኺ ቦታ የብልካ ናብዚ ሂወት ትብልየ ኣለኺ እቲ ወዲ ከዓ ቦታ ክሳብ ዘይሃለዎ ቦታ ትህቦ እንተረኺቡ ሓንቲ ሰከንድ እውን ክሓስብ ኣይኮነን ስለዚ ኩሉ ግዜ እቲ ካባኸ ዝወፅእ ባላንስ ናፅነት ክትብዮን ክህልወክን ኣለዎ ናትክ ናፅነት ናቱ ናፅነት ክህልዎ ግን ናፅነት ካብ ባላንስ የድልዮ በቲ ንስኺ ንዓኸ ዝምልከተኪ ነገራት ክትውስንን ክትገብርን ኣለኪ ንሱ ድማ ከምኡ ግን ኣመና ናፅነት ወሲድካ ድማ ነቲ ወዲ ከተነፅልዮ የብልክን ምክንያቱ ድሕሪ ግዜ ኣብዚ ቦታ እዚ ኣብዚ ገዛ እዚ ቦታ የብለይን ኣብ ዝብል መደምደምታ ክበፅሕ ስለ ዝኽእል number 4 don't push too much እዚኣ ድማ ብዙሕ ግዜ ኣብ ደቂ ኣንስትዮ ትረአ ነገር እያ
حنت كنستعول لنا قدمنا تودي مركابكي كل نجاراتك بعرف تفتحي نيركي برقت شوبينج تخوين بعرف تقبر نيركي قالن تخوين بعرف تقبر نيركي غيب مس محازوت كيت كتقبري نجارات نيركي تودي مسحاسكي عسرت جزية أب نفس وقف نسقط خليه مساهك خيد أي تحتاتيو قال نجارات أي دليوني ما ودات عسرت جزية دا شوبين مخاو كل الكبلو خمتناتكي دليتي باللومن انت تفتويه خنك بحكي كيتكي نعود دي خص نحب ختمه ምናልባት ሻሂ ክሰትዩ እንድሕር ደሊኹም ቅድም ንስኺ ከይድ ክሾፒናትኩም ወዲ ንዓኹም እኮ ሪላክስ እትኾኒ ወዲ ከዓ ኮንፊደንት ብክዳና ነፍሳ ትተኣማመን ጓል ይፈትዩ ምክንያቱ ብዙሓት ክዳውንትን ገለን ስለትፈትዋ ስኽን ደቂ ኣንስትዮ ፀርፊ ይኮነን ክዳን ገለ ትፈትዋ ይኽን ብዙሕ ነገራት ትፈትዋ ይኽን እንዳ ሜክኣፕ ከይዱ ወዲሲ ኣብኡ ጠጠው ኢሉሲ ቦሪንግ ይነብር ኖ ኳስችን ኣባውት ዛት ስለዚ እቲ ንዓኺ ዘድልየክ ከይድኪ ባዕልኺ ዲኺ ምስ መሓዙትኩ ኮይንኪ ተረጋጊ ክግበር እዩ ግን ምስ መሓዙት ክብል ከለኹ ብዛዕባ ሓዳርክ ካይትዛረቢ ኮኔክትድ እዩ ስለዚ ትወዲ እውን ከምኡ ኣብቲ ንሱ ዝኸዶ ኩሉ ቦታ ሒዝዋ ክኸይድ የብሉን ንዓንደ ዘይብላ ተኮይኑ ኣይትውሰዳ ምስ ንዕርቱኻ ሃንድል ግበሮ እቲ ነገር ስለዚ ንክልትዩ ወገን ማለት እዩ ስለዚ ክልቴና ድማ ወይ ትወድን ትጓል ነናቶም ዝፈትዎን ዘይፈትዎን ነገራት ኣለዎም ስለዚ ናይ ግድና ይኮን ኣብ ኩሉ ክኸዱ እቲ ወዲ ብፍላይ ወዲ ማለት እዩ ምስ መሓዙት ክትራኸብ እተኮይንክ ስኽበይን ክኸይድ ምክንያቱ ናይ ሓሙሽተ ኣዋልድ ብሓደ ክዕላ ከለዋ ናይ ኣዋልድ ዕላል ወዲ ክሰምዖ ከቢድ እዩ I think ናይ ኣወዳት ዕላል ክትሰምዖ I don't know ማለት ኣወዳት ብዙሕ ግዜ ኣወዳት ክብል ከለኹ ሕጂ የጋነን ያና ኣብ ናተይ ዕሩኽ ማለት እዩ ብዙሕ ስፔሲፊክሊ ብዛዕባ ሰብ ኣይንሓምን ኢና ክስቶ ከምዚ ገይሮ ተኸብስቶ ገለ ይንብል ኢና ስለዚ ዕላላት ምናልባት ኣብ ፖለቲካ ክኸይድ ይኽእል ኣብ ቁጠባ ክኸይድ ይኽእል ኣብ ማሕበራዊ ሂወት ክኸውን ይኽእል ኣብ ፀገማት ክኸውን ኣገዳሲ ቶፒክስ ኢኻ ትዕልል ሕጂ ነታ ጓል እውን ቱማች እዩ እንተዘይለሚዳትኩም ዕላል ብዙሕ ክኾና ይኽእል እዩ ስለዚ ምናልባት ክትከይድ እውን ኣገዳሲ ይኮነን ሓደ ግዜ ኣወዳት ንበይኖም ኣዋልድ ንበይነን ክራኸባው ናፅነት ይስምዓን እዩ ስለዚ እስኺ ምስ መሓዙትካ ክትከድ ከለኽ በይን ክኸይድ እሱ ድማ ምስ ዕሩኽቱ ሓደ ግዜ ግን ሓደ ግዜ ድማ ንሱ ምሳኺ ክኸይድ ይኽእል እዩ ሓደ ግዜ it's always good ኩሉ ግዜ እንተዘይኮይኑ እምበር ሓደ ግዜ ዝግበር ሃስያ የብሉን ፅቡቕ ነገር ጥራይ ከምፅእ ዝኽእል ስለዚ ተን ናይ ደቂ ኣንስትዮ ብፍላይ ተን ተኸድየን ዘለኹ ደቂ ኣንስትዮ ቲፒካል ናይ ደቂ ኣንስትዮ ኣርእስቲ ተኮይኑ ብዛዕባ ክዳን ብዛዕባ ናይ ፅፍሪ ሜክኣፕ እንደገና ከምኡ ድማ መን ምስ መን ዝምሎ መን ምስ መን ትኸይድ ኣላ ገለ መለ ወሬ ከምኡ እውን ሕሜታታት ድሕሪ ኮይኑ እቲ ወዲ ቀልጢፉ ክሰልችዎ ይኽእል እዩ ካብ ከምኡ ካብ ፅሙዋ ሒዝከ ትኸደ ኣብታ ገዛ ብፅሙዋ ምብላዕ ይሕሾ ንወዲ ኖርማሊ ስለዚ ምስትውዓል የድልዮ ኣብ ዘየድልዮ ንወዲ 10 ግዜ ሒዝክዮ ክትከዲ ኣይትፈትኒ ወይ ጎቲትክዮ ክትከዲ ኣይትምረፅ ሓምሸይቲ ታቐንዲ ኣገዳሲት እያ understand love ፍቕሪ ወይ ሓዳር ክንብል ከለና እንታይ ምዃኑ ክርዳእና ክኽእል ኣሎ እዚኣ ንፅርት ምንታን ክትከውን ኣብቲ ናይ ቅዱስ መፅሓፍ ዘሎ ቶም ክርስቲያን ኣብ ቅዱስ መፅሓፍ ኣብ ኤፌሶን 5:13 እንታይ ይብላ ኣሎ A man leaves his father and mother and joined to his wife and the two are united into one ወዲ ኣቡን ኣዲኡን ገዲፉ ምስታ ጓል ሓደ ኮይኑ ክነብር ይጅምር ሓደ ኣካል ኮይኖም ኣቡን ኣዲኡን ገዲፉ ታጥቕሲ ቅፅል ተልካ እንታይ ማለት እያ ጓል ኣቦኣን ኣዲኣን ስድራኣን ገዲፋ ምስቲ ወዲ ሓደ ኣካል ኮይኖም ይቕፅሉ እዚኣ ኣብ ዓድና ንፅርቲ ፕሪንሲፕል እያ ሰብኣይ ነታ ጓል ጠቕሊሉ ይወስዳ ሓዳር ከፍለ ይበሃል ሓዳሩ ይፈልጥ ትንፍዕ ማለት እዩ ሽዑ ክልቲኦም ሂወቶም ታተይሎም ጅምሩ ኣቦን ኣደን ድማ ናይ ክልቲኦም ይድግፍዎም እዚኣ ፕሪንሲፕል እዚኣ ብዙሕ ግዜ ኢና ንዝንጋዕ ኣብዚ እታ ጓል ምስቲ ወዲ ተቆሪና ከላ ምስኡ ዳኣላ ዘላ እምበር ሓንጎላ ኣብ ናይ ስድራ ጥራይ ሒዛቶ ትተርፍ ኮይና and that's not good ዋላ ነቶም ኣሕዋታ ኣብ ኤርትራ ዘለዉ ኣብ ካልእ ዘለዉ ተሃስዮም እያ ዘላ እንድሕሪ ስድራ ሓደ ቆልዓ ይዓብሎ እንድሕሪ ኮይኑ እንድሕሪ በዓሉ ፅዒሩ ክነብር ዘይክእል እንድሕሪ ኮይኑ ዋላ ትወዲ እውን ስድራና ሊሚት ኣለዎም ኣነ ስድራና ይንሓግዝ ኣይብልኒ ድሓር ተተይለ ክዛረበ ስድራና ብፍላይ ኣቦናን ኣዴናን ወለድና ናብነት ናይ ዓርከይ ስድራ እውን ስድራ እዮም ስለዚ ክልቲኦም ወለዲ ክንሕግዞም ግቡእና እዩ ምክንያቱ ጥሮታ የብሎምን ዝሕግዞም ስለዚ ሓላፍነት ኣለና ካብ ወፃኢ ግን ንብሙልኦም ኣሕዋት ናታ ወይ ንብሙልኦም ኣሕዋት ናተይ ሓላፍነት ክትወስድ ምፍታን ግን
نتقداي بفلايكا أب حدارن أب ولادن تخين تلغا قدامي حلافنة ناتكا نتوم أب تحتاجها زلوي سلازي نوعهم صبوك تقبر كتكل على كمهنياتو اتياتهم قدامو تحتتناتهم سدروم يم سخايكون كان ويسخيكون كن يس كتحجزهم حلافنة لنا أوي جن تحتتناتهم جنا يكون نسخي نايمن تحتاتي تيخي نايتهم نسخت والديوم وين نسخي وليد كيوم زل خصانات ازياتهم ندحر اسرع عامت انت عينت يوت كلوميو أباغي زمركواس تحسب لهم عليك السولك ودي بزوج زي حبرتسبنا حلافنتي سكام يحضر مسكبره اتليست بزعب حداري يحسبي قال ورك نسدروم يرصعهم صبغونا يكون تاغوال ون بو بتمطات أنا معريو حلافنت نايت سدرا مغنياتو نتا سدرا تمسرتوا زلون كلتيهم تودي نتا سدرا تمسرتا زلو زيت تدقفين تخينكي حدا معالتي كبزحايو قديفكي مسك دقفو تخيل يا زبلا خيدي يا تفلت لك قداسي ودي هيوتو كندق مخاني فلتيو سغغن دحر نزا حلافنت كسكميو زيت تغل تخينكي من البات لومي زخونه نجر مساحات تطوق بلا يخلي أبزت عمق زيكن قد يفكر خير يخلي سلازي حلافنت وسيدكي كسرخت كده لكي ودي نقول أبقى طبعا تعبية زلا قد يفهم خير تعمي دشجر زي هتفلت لك أبقى طبعا تعبية زلا قال قد يفو بفل هيد ما أبقى طبعا تعنوه زلا قال نكخير أشجاري ونياتو أودات قط أبوهم أقداسون سلازخونه نعم regarding the family you two have to discuss بزعبا سدرا بيتاتنا كلتيهم جن كلتيهم كوفي لكم كتعللو تقولوا لكم كتزرارمو تقولوا لكم تا ولدناتون ناي كلتيهم كحجزو كخلوا لهم بعاغمهم اساتهم كاي كبدونانيم زيان فلتاينا بزح حتى وداتيهم بزح ولا زماررو بزو يمصحف لي تصديلنا يمزولو سلازي اتندك نستيو تن حدارن فقرن زدليكن كلتا منقد يالن مغنياتو فابريكاي كون تودم ساخ زلو حداري خقبر تديم ساخي مساخي حدار قبر بر مستراخي كونن لذي أبوخنا دخن كحجزهم مثلا له كالود جن بمريجات رايح يحجزوا كجداد يبلو زيا كنا استوعب لا كن كلا عند حرس دراخ تحجز دليخي أب حدار يتتوي أنا بالمناتيرتي دحر قدامنت ناتكا تودي ويتاقال سدر عند حرقينهم ما حدار يتتو قدمت حلافنت ودمو دحريو حداركو كلا حلافنتيو لذي بفلا معبول عالم تلقي قدم سريح كي سدرا حجز أنا ريسبكت لهم سريحة سدرا تحجز الله دحريو رايد مسكونكي حدار يقبل شعو مسدرا كتحجز تخلي خاجن مات أن بزلوه مرداء دما كهلو خلاله تحدار تفغري قصل تخوينه تزي اللي حدنا تقوده قصل تقال حدار ويفغري يلن سلازي نالو متمرتي كمي غير كنا تمساخ زلو ودي صبو غير كتحزيو على كل دما تاباخن خيطفتي يخونني الكي تقبل كذا لغي كي تفك وي كي طلمكي كتستعول لكي اوداتون كنستعول كم زلنا تريان يرا من البعد مجمري عند حرمتي خمال هذا الشانل شمي جورج درار بهاد زي جي درار شانل اتحساسبنا بكله تحجزنا زخل زبلكو تحستلني اتيكون تمهارون عبيولون إذا فيديو زيا من البعض نقلة تطعمهم سبعة انتلو بليز شير قبروا مهنياتو صوم تفلتوا أتخون تدخليهم حانت زي تفلتوا كحجزات سلازغل شير مقبار أقداسيو كم وتر بما أبزات مرت دس بلاتكم وين عايزة تبابك على تلكم أب كومنت خط بكم ينابلكو نايلو من فيديو أبستودي هلا أبكالك ساعة من راقب تحنكونو تشاو